ሕማማት ይሁዳ ዝመረጾ ጎይታ ይሁዳ ንጎይቱ አሕሊፉ ንምሃብ ቅድሚ ምኻዱ ቅድሚ ሰዓት አቢሉ ጎይታና ኣብ ቢታንያ ኣብ ቤት ስምዖን እትለምጻም ተረኺቡ ነበረ። ቅዱስ ዮሐንስ አፈወርቅ ከም ዝበሎ ዘማዊት ዝነበረት ማርያም በዓልቲ ሽቶ ጎይታ ኣብ ቤት ስምዖን ለምጻዊ ከም ዘሎ ሰምዐት ኣብ ቤት ስምዖን እትለምጻም ከይተጸየፈ ተረኺቡ ለምጹ ካፈወሶ ንዓኣውን ርስሓት ነፍሳ ከም ዘጽርየላ ተስፋ ብምግባር ገስገሰት። ብፍጹም ንስሓን ስቡር ልብን ናብ ጎይታና ብምቕራብ ብኽቡር ዋጋ ዝገዛኣቶ ብልቃት ሽቶ ኣልባስጥሮስ ብሕጉስ ልቢ ኣብ ልዕሊ ክርስቶስ ኣፍሰሰቶ። እቲ ቤት ብመዓዛ ሽቶ ናርዶስ መልአ። ጎይታና ንስሓታ ሰበይቲ ከም ጥዑም መዓዛ ናይቲ ሽቶ ተቐበለላ። እዚ መዓዛ ናይቲ ሽቶ ግና ንኣፍንጫ ይሁዳ ኣስቆሮታዊ ጥዑም ዝመዓዝኡ ኣይነበረን። ቅዱስ አውግስጢኖስ ነዚኣቶም ካብ ሞት ናብ ሞት ዘብጽሕ ሽቶ ነቲኣቶም ከዓ ካብ ህይወት ናብ ህይወት ዘብጽሕ መዓዛ ኢና ዝብል ቃል ቅዱስ ጳውሎስ ብምውሳድ እታ ሰበይቲ ዘፈሰቶ ሽቶ ዘውፅኦ መዓዛ ህይወት ንይሁዳ አስቆሮታዊ ናይ ሞት ሽታ ኾኑ ይብል። ብርግጽውን መዓዛት ሽቶ ንሓንቲ ነፍሲ ናብ እግዚአብሔር ንምምላስ ዝእውጅ መዓዛ ነበረ። መላእኽቲ ሰማይ ምምላስ ሓንቲ ዝጠፍአት ሓጥእ ነፍሲ ክሕጎሱ ከለዉ ንይሁዳ ዘሕሰቦ ግና ምብኻን ናይቲ ሽቶ ነበረ። ካብ ዋጋ ነፍሲ ናይታ ሰበይቲ ንላዕሊ ዘሕሰቦ ዝነበረ በዚ ሕጂ ብዘሎ ዕዳጋ ክንደይ ከውፅእ ይኽእል ዝብል እዩ ነይሩ። ዋጋ ሓንቲ ነፍሲ ካብ ዋጋ ኩሉ ዓለም ይበልጽ። ንይሁዳ ካብ ዓለም ዝበለጸ ግና ምምላስ ናይ ሰብ ነፍሲ ዘይኮነትሲ ጉዳይ ሓንቲ ብልቃጥ ሽቶ ነበረ። እዚ ክንደሲ ዝኣክል ጌጋ ንምንታይ እዚ ሽቶ ብ300 ዲናር ተሸይጡ ንድኻታት ዘይውሃብሲ ስለምንታይ ይበለ? ብዝተሰብረ ልቢ ንምምላስ ኣብ ቅድሚ ጎይታ ገዛእ ርእሳ ዝዋረደት ሰበይቲ ዘሸማቕቕ ናይ በደለኝነት ስምዒት ከም ዝስምዓ ዝገብርን ጎይታና ከም ዝበሎ ዘድክም ዘረባ ተዛረበ። ብዛዕባ ድኻታት ምሕሳብ ጽቡቕ እዩ። ጎይታና እውን ካብ ዝቕበልስ ዝህብ ብፁዕ እዩ ኢሉ ኣስተምሂሩን ንድኻታት ምጽዋት ንኽህቡ ምእዛዙውን ሐዋርያት ትርእይዎ ዝነበረ ልማድ እዩ። ሰባት ምርዳእ ግና ካብ ሕዮ ምድሓን ነፍስናን ኣይበልጽን እዩ። ኣብ ቤተ ክርስቲያን ዝግበር ኩሉ ናይ ሓገዝ ድጋፍ ካብቲ ነፍሳት ምሄርካ ናብ እግዚአብሔር ንምምላስ ዝግበር ኣገልግሎት ኣብሊጽካ ቀዳምነት ከም ዝህልዎ ምግባር ኣተሓሳስባ ይሁዳ ከም ዘስፋሕፍሕ ምግባር እዩ። ከም ሓቂ እንተኾይኑውን ይሁዳ ዘጨንቆ ጉዳይ ድኻታት ኣይነበረን። ቅዱስ ዮሐንስ እዚ ዝበለ ሰራቂ ስለ ዝኾነ እዩ እምበር ንድኻታት ሓልዩሎም ኣይኮነን። ተሓዚ መሓፍዳ ስለ ዝነበረ ካብቲ ኣብኡ ዝኣተውን የልዕል ነበረ ብምባል ነቲ ሓቂ ጽሒፍዎ ኣሎ። ይሁዳ ከም መንጋ ሐዋርያት ሓለዉ ሙዳይ ምጽዋት ወይ እውን ተሓዚ ገንዘብ ነበረ። ካብ ርኩሳት መናፍስትን ካብ ሕማምን ዝሓወያ ገለ ኣንስቲ ነበራ። ንሳተን ከዓ እታ 7 ኣጋንንቲ ዝወጸላ መግደላዊት ዝብልዋ ማርያም፣ ዮሐና ሰበይቲ ኩዛ፣ ኣዛዚ ቤት ሄሮዶስ፣ ሶሶና ብገንዘበን ንኢየሱስ ክርስቶስ ዘገልግልኦ ካልኦት ብዙሓት እውን ምስኡ ነበራ። እዘን ምእመናት እዚአን ካብ ደዌን መናፍስትን ዝድሓናን መብጽዐን ወይ ልመነአን ዝሰምዐን ጎይታ ብፍቕሪ ንዝህብኦ ገንዘብ
ብኸረፂት ዝሕዞ ይሁዳ አስቆሮታዊ ነይሩ። ይሁዳ ካብቲ ምእመናን ምስ ነብዓቶም ሓዊሶም ብፍቕሪ ዝህብዎ ገንዘብ እናወሰደ ንዕኡ ይወስድ ነበረ። 300 ዲናር ከውፅእ ይኽእል ኢሉ ዝገመቶ ሽቶ ተሸይጡ እንተዝኸውን ነይሩ ኣቐዲሙ ኣብ ጁባ ይሁዳ እምበር ኣብ ናይ ድኻታት ጁባ ኣይመኣተወን። ጎይታና እሙን ምዃን ኣብ ዝሕተተሉ ቦታ ሓላፍነት ሰራቒ ዝነበረ ይሁዳ ንምንታይ ገይርዎ? ካብ መንጎ ሓዋርያት ንስራሕ ተሓዚ ገንዘብ ዝቐርቦስ ማቴዎስ ዶ ኣይነበረን? ማቴዎስ ዘለዎ ድኻታት ሂቡ ንጎይታ ዝተኸተለን ኣብ መንግስቲ ሮማ በዓል ሞያ ኣካቢ ግብሪ ዝነበረን ብዙሕ ተመክሮ ዘለዎ ሰብ ዶ ኣይኮነን? ጎይታና ግና ንቅዱስ ማቴዎስ ገዲፉ ስርቂ ንዝለመደ ይሁዳ ሾሞ። ዝኾነ ኸባና ከም ዝሰርቕ ዝፈለጥናዮ ሰብ ብዝኾነ ተኣምር ተሓዚ ገንዘብ ኣይምገበርናዮን። ኮይኑ ተሪፉ ሰረቕትን ንሳቶም ዝሰረቕዎ ገንዘብ ዝሕሉ ሓላዊ ወይ ዋርድያ እሙን ክኸውን ይደልዩ። ንምንታይ ደኣ እሞ ጎይታና ንኩሉ እናፈለጠ ንይሁዳ ነዚ ስራሕ ሾሞ? ቅዱስ አውግስጢኖስ ወንጌል ዮሐንስ ኣብ ዝተርጎመሉ ከምዚ ኢሉ ይምልሽ። ክርስቶስ ንይሁዳ ኣብ ሓላፍነታዊ ቦታ እዚ ሰራቒ ዝኾነ ሰብ ንምንታይ ገበሮ? ቤተ ክርስቲያንና ንነዊሕ ዘመናት ሙዳይ ምጽዋት ብዝሰርቁ ሰረቕቲ ከም እትሳቐ ምስትምሃር እዩ። ሙዳይ ምጽዋት ምስራቅ ዓመል ዘለዎ ሰብ ከዓ ምእንቲ ገንዘብ ኢሉ ጎይትኡ ኣሕሊፉ ንምሃብ ኣይማታእን እዩ ይብል። ይሁዳ ጎይታና ከም ዝሰርቑካ እንተፈለጠ ኣብ ቅድሚ ሓዋርያት ግና ኣይጋለጾን። ክሳብ መጨረሻ ምሸት እውን ሓዋርያት ብእሙን እዮም ዝፈልጥዎ። ይሁዳ ክወፅእ ኣብ ዝረኣይሉ ግዜ ማሕፉዳ ምስ ይሁዳ ስለ ዝነበረ ኢየሱስ ንበዓል ዘድልየና ዓድግ ወይ ከዓ ንድኻታት ገለሃብ ዝበሎ መሲልዎም ነበረ። ጎይታና ንስርቂ ይሁዳ ዘጋለጾን ኣብ ሽመቱ እውን ዘጽንሖን ብዝተገብረሉ ተኣማምነትን ብትዕግስቲ ጎይታን ልቡ ተተንኪፉ እንተተመለሰ ኢልዩ። ተሓዚ ገንዘብ ብምዃኑ ንጎይታ ንምሻጥ ዘገድድ ሕፅረት ገንዘብ ዘጋጥሞ ሰብ ስለ ዘይገብሮ ይሁዳ ዝኾነ ምኽንያት ከቐርብ ከም ዘይክእል ይገብሮ። ፀገም ይሁዳ ሕፅረት ገንዘብ ዘይኮነስ ፍቕሪ ገንዘብ እዩ ነይሩ። ፍቕሪ ገንዘብ ሱር ኩሉ ክፍኣት ስለ ዝኾነ ይሁዳ ነዚ ምስተመነየ ካብ ሃይማኖቱ ዘንቢሉ ናብ ርእሱ እውን ብዙሕ ስቃይ ኣምፅአ። ኣቱም ብሕማም ይሁዳ እትሳቀዩ ገንዘብ እትፈቱ ስምዑ። ጥሚ ገንዘብ ካብ ምእካብ ነብስኹም ሓልዉ። ምስ ክርስቶስ ዝነበረ ተኣምራት ዝገብር ዝነበረ ኩሉ ትምህርቲ ጎይታ እተምሃረ ይሁዳ ካብ ዝሕማም እዚ ነፃ ብዘይ ምዃኑ ናብ ጥፋት ጉድጓድ ምውዳቅ ካብ በቕዐ ቃሉ ንምስማዕ ግዜ ዘይብልኩምን ብግዚያዊ ነገር እተወጠርኩምን ንስኹም ከ ከመዚ ትወድቁ ብምባል ቅዱስ ዮሐንስ ኣፈርቂ ምሂሩ ነበረ። ወሲኹውን ገንዘብ ዘይምጽጋብ ብዙሕ ኃጢአት የስዕብ። ካብ ጥሚ ገንዘብ ሰብ ምቕታል ይውለድ። ጥሚ ገንዘብ በኣስን ኩናትን የልዕል። ንስኹም ድላይኩም ኢልኩም ክትጽውዕዎ ትኽእልኹም። ኩሉ ክፍኣት ግና ካብ ፍትወት ገንዘብ እዩ ዝምንጩ። ነፍሲ ድኻ እንተኾይና ካብ ገንዘብ ዝርከብ ዝኾነ ረብሓ የለን። ነፍሲ ሃብታም እንተኾይና ግና ዝኾነ ዓይነት ገንዘብ ብምስኣን ዝመጽእ ክሳራ የልዎን ይብል። ይሁዳ ናብ ኣሕሉቕ ካህናት ከይዱ ኣሕሊፈ ክህበኩምሲ እንታይ ትህቡኒ በሎም። ይሁዳ ንጎይትኡ ኣሕሊፉ ክህቦምሲ ኣሕሉቕ ካህናት ምስ ጎይታ ክመጣጠን ዝኽእል እንታይ ክህብዎ ይኽእሉ? ሕሙማት ክፈውስ፣ ኣጋንንቲ ከውፅእ፣ ሙት ከተንስእ ስልጣን ዝሃቦ ንምእሳርን ምፍታሕን እፊሉ ዝሾሞ ንናይ 3 ዓመት መምህሩ ክርስቶስ ንምሻጥ ኣይሁድ ንይሁዳ ክመጣጠን ዝኽእል ነገር እንታይ ክህብዎ ይኽእሉ? ቅዱስ ዮሐንስ ኣፈወርቅ ክንደይ ክትህቡኒ ትኽእሉ? ኣነ ኸዓ ኣሕሊፈ ክህበኩም ደበልካ እስከ ንገረኒ። ክርስቶስ ዝምሃረካስ እዚ ዲ ነይሩ። ኣብ ሕሽኩልኩም
ወርቂ ብሩር ገንዘብ ኣስራዚ ኣይተሓዙ ኢሉዶ ኣይምሃረካን ኢሉ ይሓቶ። ይሁዳ ግና ኣሕሊፉ ንምሃብ ወሰነ። ጎይታና ንክልተ ጎይቶት ክግዛእ ዝኽእል ሓደ እኳ ይልቦን። ከመይ ነቲ ሓደ ክጸልእ ነቲ ሓደ ከፍቅር እዩ፣ ወይ ከዓ ነቲ ሓደ ከኽብር ነቲ ሓደ ክሕስር እዩ ኢሉ ምሂርዎ ነይሩ እዩ። እዚ ትምህርቲ እዚ ኮፍ ኢሉ እተማህረ ይሁዳ ንክልተ ጎይቶት ንምግዛእ ኣይተኸኣሎን። ካብ እግዚአብሔርን ገንዘብን ገንዘብ መረፀ። ንጎይትኡ ጸሊኡ ንገንዘብ ግና ፈተወ። ንጎይትኡ ርሕቁ ወይ ንዕቁ ናብ ገንዘብ ተጸግዐ። ይሁዳ ንኣዕሎቕ ካህናት ኣብ ስምምዕ ዋጋ ኣይጸገሞምን። እንታይ ክትህቡኒ ትፈትዉ ኢሉ ዕድሉ ንሕኦም ኣሕሊፉ ሃቦም። ካብ ዝግምትዎ ንታሕቲ ብውሕድ ዋጋ ጎይትኡ ክሸይጥ ተሰማምዐ። ሰማይን ምድርን ዝፈጠረ ኣምላኽ ብዋጋ ባርያ ክሸጦ ተሰማምዐ። ንዕኦም ነገስታት ተርሴስን ደሴታትን ገጸ በረኸት ከቕርብሉ፣ ነገስታት ዓረብን ሳባን ድማ ውህበት ከምጽእሉ እዮም ተባሂሉ እተዘረበሉ ጎይታ ሰብኣ ሰገል ብብዙሕ ድኻም ተጓዒዞም መጺኦም ሳንዱቖም ከፊቶም ወርቅን ዕጣንን ከርበን ኢዶም ብምንሳዕ ዘቕርብሉ ጎይታ ይሁዳ ን30 ቅርሺ ብሩር ሸጦ። ኣብ ኦሪት ብዕራይ ተባዕታይ ባርያ ወይ ኣንስተይቲ ባርያ እንተወግአ ዋና እቲ ብዕራይ ንጎይታ እቲ ውጉእ 30 ቅርሺ ብሩር ይኸፍሎ ዝብል ተጻሒፉ ነይሩ። ይሁዳ ንፈጣሪኡ ኣብ ግዜ ጥንቲ ብዕራይ ንዝወግኦ ባርያ ዝኽፈሎ ካሕሳ ማለት ብ30 ቅርሺ ክሸጦ ተሰማምዐ። ኣብ ቤተ ክርስቲያንና ዕለታዊ ተኣምረ ኢየሱስ ቅድሚ ምንባቡ ኦ ናይ ሰማይን ምድርን ጎይታ ዝኾንካ ኢየሱስ ክርስቶስ ብበትሪ ምህራምካን ብውሕድ ገንዘብ ከም ባርያ ምሻጥካን ምእንቲ ሓጢኣተይ ይማጎትለይ እትብሎ ነዚያ መጠን እቲ ገንዘብ ውሕድ እዩ ክንብል ኮለና መስዕቤት እቲ እተሸጠ ጎይታ ብምውድዳር ኢና። ይኹን እምበር እዘን ይሁዳ ከታልሎ ዝኽኣለ 30 ቅርሺ ብሩር ጽንሕ ኢልና ከም እንንብቦ ንስራሕት ካይላ ምቹእ ዝኾነ ሓመድ ዝርከቦ ምሩፅ መሬት ንምግዛእ ዝኣክል ገንዘብ ነበረ። ይሁዳ ንድኻታት ደንጋጺ መሲሉ ዘሰንበዳ ማርያም ካብኡ ኣዝያ ትሓይሽ። ቅዱስ ማቴዎስ ታሪኽ ንስሓኣ ምስ ክሕደት ይሁዳ ሽዑ ካብቶም 12 ሓደ ብዝብል ቃል ኣተሓሒዙ ዝጽሓፎ ብዘይ ምኽንያት ኣይነበረን። ኣብ ዝሙት ዝነበረት ሰበይቲ ብገንዘባ ነፍሳ ከተትርፍን ከላ ሐዋርያ ይሁዳ ግን ንገንዘብ ክብል ነፍሱ ሰኣነ። ንዕኡ ንጎይትኡ ዝሸጦ መሰሎ ዳ እምበር ብ30 ቅርሺ ዝሸጣስ ገዛ ነፍሱ ነበረት። ሓንቲ መዓልቲ ኣብ ትሕቲ እግሪ ጎይታ ኮይና ትምህርቲ ተምሃረት ማርያም ን300 ዲናር ከም ተራ ነገር ሓሲባ ኣብ ትሕቲ ጎይታ ክድርብዮን ከላ 3 ዓመት እተምሃረ ይሁዳ ግና ንጎይትኡ ከም ተራ ነገር ኣብ ትሕቲ 30 ቅርሺ ደርበዮ። ቅዱስ ቄርሎስ ዘእስክንድርያ ከምዚ ይብል፣ ይሁዳ ንዘይጠቕማ ሰናቲም ክብል ምስ ክርስቶስ ምዃን ሰኣነ። ኣብ ቅድሚ እግዚአብሔር ዘለዎ ተስፋ ከሰሮ። ንሓቀኛታት ተኸተልቲ ጎይታ ተዳለወ ማዕረግ ኣኽሊል ህይወትን ክብርን ሰኣነ። ይሁዳ ብዙሕ ተኣምር ክሳዕ ምግባር ዘብጽሕ ዓብ ክብሪ ተዋሂብዎ ነበረ። ኣጋንንቲ ንምውፃእ ድውያት ንምፍዋስ ተሸይሙ ነበረ። ድሕሪ እዚ ኩሉ ግና ተሰናኸለ። ንሕና ከዓ ተኣምር ኩሉ ዝገበረ ይጸድቕ ኢልና ከይንታለል ይሁዳ ኣብነት እዩ። ገንዘብ ምፍታው ግና ኦ ጎይታ ብስምካዶ ተኣምራት ኣይገበርናን ኢና ክብሉን እዮም። ኣነ ግና ከቶ ኣይፈልጠኩምን እየ ክብሎም እየ ምስ ተባህለሎም ክሳዕ ዝድመር ኣሰናኸሎ። መጽሓፈ መነኮሳት ንሕና ዋላ ኣዝና ጽኑዓት መንፈሳውያን ንኹን ዝበደልና ንበድል
ክንዲ ይሁዳ ዝበደሎ ግና ክንከውን ኣይንኽእልኒና ኢልና ነፍስና ከይነታልላ የጠንቅቐና። ሐዋርያውን እንተኾንካ ጋኒኑን እንተውፃእካ ተኣምሩን እንተገበርካ ይሁዳ ሐዋርያ ድሕሪ ምዃኑ ጋኒን ድሕሪ ምውፅኡን ብፍቕሪ ንዋይ ዝኣክል ሰይጣንን ወዲ ጥፍኣትን ተባሂሉ ክሳዕ ምጽዋዕ በፂሑ ከም እተሰናኸለ ዘክር።